ንዘይፈልጦ ተመርዕየ። ደራሲት ተንዚን ቸዳ። ትርጉም በረኸት ሓድሽ። ኣብ ዓራተይ ኮይነ ብውሽጠይ ይርበሽ ነበርኩ። ዳያሪየይ ከፊተ ንዘይፈልጦ ተመርዕየ ኢለ ድሕሪ ምጽሓፍ ቀልጢፈ ናብ ትሕቲ ዓራተይ ኣእተኽዋ። ምሉእ ነብሰይ የንቀጥቅጥ ነበረ። እንታይ እየ ዝገብር ዘለኹ? ንነብሰይ ሓተትኩ። ብድንግልናይ ከም ዘለኹ ንምምሳል ድየ ዝፍትን ዘለኹ? ከምኡ ዘይምዃነይ ምስ ፈለጠኸ? ንቑሩብ መዓልታት ተጸብዩ ከረክቦ ምዃነይ ከኣ ነጊረዮ እየ። ግን ሓቂ ምፍላጥ ከም ዝሓርቕ እንተገበረኸ? ማዕጾ ናይ ካንቸሎ ተኸፍተ። ልበይ ናብ ክሳደይ ዘለለት። ልዕሊ ዓቐን የስተንፍስ ነበርኩ። ድምጺ ስጉምቱ ዘባህርር ስምዒት ሃበኒ። ታሕቲ ታሕቲ ብምጥማት ርግእቲ መሲለ ንኽረአ ተቓለስኩ። ኣብ ማዕጾ ደው ኢሉ ከም ዝነበረ እኳ እንተፈለጥኩ፣ ቀኒዐ ንምጥማቱ ግን ኣይደፈርኩን። ጋውሪ፣ በለኒ ትሕት ኢሉ። ንኽጥምቶ ዘኽእል ድፍረት ኣይነበረንን። ጋውሪ፣ ኣነ ኣብ ካልእ ክፍሊ ክድቅስ እኸይድ ኣለኹ። ሰብኣይኪ ምሳኺ ንዘይምድቃስ እንተወሲኑ፣ ከም ሰበይቲ ውድቕቲ ኮይንኪ ኣለኺ። ድምጺ ኣደይ ኣብ ርእሰይ ኣቃልሐ። ግን ሕጂ እውን ኣይጠመትክዎን። ስቕ በልኩ። ስለምንታይ ኢልኪ ክትሓትኒ ደለኽን? በለኒ ከም ዋዛ ኣምሲሉ። ከረጋግኣኒ ይጽዕር ምንባሩ ካብ ድምጹ ንምርዳእ ኣሸጋሪ ኣይነበረን። ንውሑድ ካልኢታት ጠሚተዮ ቀልጢፈ ደነንኩ። ንስኺ ሰበይተይ ኢኺ፣ ኢሉ ኣዕረፈ እሞ እንደገና ቀጸለ። ኣመንዝራ ኣይኮንኩን። ኣእምሮይ ብግቡእ ይሰርሕ ስለ ዘይነበረ፣ ብርግጽ እንታይ ክብል እዩ ደልዩ ኣይፈለጥክዎን። ንሰብኣይኪ እንታይ ክትብልዮ ከም ዘለኪ እንተ ዘይፈሊጥኪ፣ ኣፍኪ ዕጸዊ። ዘረባ ኣቦይ ዘከርኩ። ትእዛዛቱ ኣዕቢረዮም ኣይፈልጥን እየ። ሓድሕድና ከይተፋለጥና ብሓደ እንተ ደኣ ደቂስና፣ ካብ ኣመንዝራ ብምንታይ ትፍለይ? ክልቴና ድሉዋት ኣብ ዝኾንናሉ፣ ሓደ መዓልቲ ብሓደ ክንድቅስ ኢና። ኣብታ መዓልቲ እቲኣ፣ ምስ በዓልቲ ቤተይ ፍቕሪ ክፍጽም እየ። ጾታዊ ርክብ ምስ ዘይፈልጣ ግን፣ ፈጺመ ኣይውዕሎን እየ። መብራህቲ ገዛ ኣጥፍኣ። ቁሩብ ካልኢታት ጸኒሑ፣ እንደገና ወልዓ እሞ፣ እናሰሓቐ፣ ብዝኾነ፣ ምስጢራዊ ግብረ ሰዶመኛ ከም ዘይኮንኩ ቃል እኣትወልኪ፣ በለኒ። ኣዝየ ፈሪሐ እኳ እንተነበርኩ፣ ግን ሰሓቕኩ። ክምስ ኢሉኒ፣ መብራህቲ ኣጥፊኡ ኣብ ካልእ ክፍሊ ንኽድቅስ ከደ። ክሳብ ሽዑ ስሕቕ ነበርኩ። ኣብ ገጸይ ገይረዮ ዝወዓልኩ መጸባበቒ ከይኣለኹ ይድቅስ ኣብ ዝነበርኩሉ፣ ካብ ክልቲኡ ኩርናዓት ኣዒንተይ ንብዓት ይወርድ ነበረ። ኣብ እትሕጎሰሉ እዋን ምንባዕ ዘገርሞም ሰባት ከም ዘለዉ እሰምዕ እየ። ኣብ ሓደ እዋን ሓጎስን ንብዓትን ብዙሕ ትርጉም ዝህብ ከም ዘይኮነ ዝዛረቡ እውን ኣለዉ። ንዓይ ግን ብዙሕ ትርጉም ዝሓዘለ ነበረ። ከምዚ ካብ ፍርቂ ጎነይ ዘይኮነስ፣ ካብ ምሉእ ኣካለይ ገለ ሓያል ነገር ዝስምዓኒ ዘሎ መሰለኒ። መቸም ከምኡ ኢለ ሓሰብኩ። ንዓይ ሓጎስን ንብዓትን ኣብ ሓደ ግዜ ማለት ትርጉሙ ብዙሕ እዩ። ንግሆ ተበራቢረ ቁርሲ ንምስራሕ ተዳለኹ። ክሽነ ብዝበጻሕኩ ኣብኡ ክሰርሕ ረኸብክዎ። ክንዲ ምንታይ ከም ዝሰንበድኩ ኣይተረድኣንን። ምስንባደይ ንዕኡ እውን ስንባደ ፈጢሩሉ ነበረ። ቀልጢፉ ናባይ ብምምጻእ፣ "ጋውሪ፣ ደሓን ዲኺ?" በለኒ። ኣብ ድምጹ ሻቕሎት ይስማዕ ነይሩ። "ስለምንታይ ቁርሲ ትሰርሕ ኣለኻ?" ብትሑት ድምጺ ሓተትክዎ። ዝተደናገረ መሰለ። ኣብ መወዳእታ ግን እንታይ ማለተይ ምዃኑ በርሃሉ። "ጋውሪ፣ ናባይ እሞ ጠምቲ። መግቢ ምስራሕ እፈቱ እየ። ሕራይ፣ ክትሰርሒ ኣብ ዝደለኽሉ ክትሰርሒ ትኽእሊ ኢኺ። ኣነ ኸኣ ከምኡ። ጋውሪ፣ ኣብዛ ግዜ እዚኣ" ድምጹ ሓይሊ ነበሮ። "ንስኺ ባርያይ ኣይኮንክን፣ ሰበይተይ ኢኺ። ሰብኣይኪ ናብ ክሽነ ክኣቱ እንተ ደኣ ኣፍቂድኪ፣ ከም ሰበይቲ ውድቕቲ ኢኺ።" ድምጺ ኣደይ ካብ ክሽነ እናወጻእኩ ኣብ ኣእዛነይ የቃልሕ ነበረ። በብቑሩብ ኣፈይ ክኸፍት ጀመርኩ። ብዛዕባ ዓበይቲ ምስጢራተይ ይኹን ናይ ፍቕሪ ኣዕሩኽተይ ዝነበሩ የካፍሎ ኣይነበርኩን። ግን ምዝራብ ጀሚረ ነበርኩ። ብዛዕባ ስርሑ ገለ ኣገደስቲ ርእይቶታት ክህብ ኣብ ዝሓተኒ ሓሳበይ የካፍል። ኣቦይ ነደይ ተመሳሳሊ ሕቶታት ከቕርበላ እሞ ዝመስላ ርእይቶ ወስ ኣብ እተብለሉ ብመልሳ ተቖጢዑ ኣብ ቅድመይ ገጻ ዝጸፍዓሉ ዝነበረ ግዜ ዘከርኩ። ብድሕሪኡ ናባይ እናጠመተ፣ "ሰብኣይኪ ብዛዕባ ስርሑ ገለ ነገር ክትብሊ ክሓተኪ ከሎ ናይ ብሓቂ ካባኺ ዘገድሶ ሓበሬታ ንኽረክብ ኣይኮነን። ስለዚ ኣፍኪ እንተሓዝኪ ዝበለጸ" በለኒ። ኣብዚ ካብ ዝመጻእኩሉ ጀሚረ ግን ኩሉ እቲ ዝብልዎ ተጋግዮም ነበሩ። ሓሳበይ ከቕርብ ጀመርኩ። ስምዓኒ፣ ኣብ ገዛይ ብዙሕ ነቢዐ፣ ኣብዚ እውን እነብዕ ነበርኩ። ክልተ ዝተፈላለየ ስምዒታት ዝወለዶ፣ ክልተ ዝተፈላለየ ንብዓት ግን ነበረ። ኣብ ውሽጠይ ነብሰ ተኣማንነት ክህነጽ ተፈለጠኒ። ምስ መሓዙተይ ደገ ንምውጻእ ክሓቶ ክእል እየ ኢለ ሓሲበ እውን ኣይፈልጥን ነበርኩ። ግን ሓተትክዎ። ናብኡ እናጠመትኩ ከምዚ በልክዎ፣ "ምስ መሓዙተይ ክዛወር ክወጽእ እኽእል ድየ? ንኽልተ ለይቲ ጥራይ እየ። ዝኾነ ይኹን ሕማቕ ነገር ኣይገብርን እየ። ምስ ተኻእለኒ እውን ቀልጢፈ ክምለስ ክፍትን እየ። ምናልባት ሃንደበት ኣብዚ ክኸውን ምስ ትደልየኒ እውን ትድውለለይ እሞ ቀልጢፈ ይመጽእ።" ኣደይ ንገለ ሃይማኖታዊ ንጥፈታት ከተማልእ ብምባል ደገ ንምውጻእ ኣብ እትሓተሉ እዋናት ካብ ኣቦይ ዝወሃባ ዝነበረ ግብረ መልሲ ክሳብ ሕጂ ኣብ ስእሊ ኣእምሮይ ኣሎ። ስምዒታት ሰብኣየይ እውን ካብኡ ዝፍለ ኣይነበረን። ተጸዊጉ ጠመተኒ። ኣዝዩ ተቖጢዑ ከም ዝነበረ ንጹር ነይሩ። ንመጀመርታ ግዜ ኣብ ቅድሚኡ ዕርቃነይ ከም ዝወጻእኩ ኮይኑ ተሰምዓኒ። ብዛዕባኡ ፈሊጠዮ ዝነበርኩ ግን ኣዝዩ ውሑድ ነበረ። ንሱስ ዕርቃንካ ኣብ ትወጻሉ እውን ይኹን ብኸመይ ካብ ሕፍረት ትገላገል ክምህረኒ እዩ ተዳልዩ ነይሩ። "ጋውሪ" በለኒ ብዝተረበሸ ስምዒት። "ሰበይተይ ምዃንኪ ክንደይ ግዜ ነጊረኪ ኣለኹ። ብኸምኡ መንገዲ ስለምንታይ ፍቓደይ ትሓቲ? ከም እስርቲ? ከም ሓቂ ንምንታይ ፍቓድ ትሓትኒ ኣለኺ እውን ኣይተረድኣንን። ነጊርክኒ ኸይዲ፣ ኣይትለምንኒ" ኢሉኒ ምስ ሕርቃኑ ካባይ ተኣልየ። ስድራይ ወሊዶም ኣዕብዮምኒ እዮም። ምንባር ግን ሽዑ ይጅምር ነበርኩ። ትርጉም ምንባር ሰብኣየይ ይምህረኒ ነበረ። ደድሕሪኡ ሰዓብኩ። ካብ መስኮት ውጽእ ኢሉ በቲ ገበላ ንታሕቲ ገጹ ጥምት ነበረ። ብድሕሪኡ ደው ኢለ ኣነ እውን ንታሕቲ ገጸይ ጠመትኩ። "እመሃር እየ ዘለኹ፣ በጃኻ ተዓገሰኒ" በልክዎ ከይቀናዕኩ። ዳርጋ ንመጀመርታ ግዜ ሓቀኛ ስምዒተይ ከውክኣሉ ጀመርኩ። ኣደይ እንታይ ምስ ዝገብር ከም ሰበይቲ ውድቕቲ ይኸውን፣ ኣቦይ ከኣ ኣፈይ ክሕዘሉ ዘለኒ እዋናት መዓስ ምዃኑ እናነገሩኒ ዓብየ። ሕጂ እየ ዝመሃር ዘለኹ። ይላገጽ እኳ እንተዘይነበርኩ ግን ሰሓቐኒ። ስለ ዝሰሓቕኩኽን በታ ኣቐዲመ ዝረኣኽዎ ባህርያትን ይቕሬታ። ካብ ሕጂ ንደሓር ኣብ ናይ ስድራኺ ገዛ ከም ዘየለኺ ክትዝክሪ ምዃንኪ ቃል እንተኣቲኽለይ፣ ነዚ ኩሉ ዝበልክኒ ክቕበሎ ምዃነይ ቃል ኣትወልኪ። ጋውሪ፣ ሕሉፍኪ ኣብ ሕሉፍ ክኸውን ሕደግዮ። ኣጆኺ ንምባል ዝኣክል ሓንቲ ግዜ ዝባነይ ተንከፈኒ። ኣብ ገዝኡ ካብ ዝመጽእ ክትንክፈኒ ንመጀመርታ ግዜኡ ነበረ። ብዘይ ቃል ዓለም ፍሉይነት ነይርዋ። ስመይ ብልሳኑ ክሰምዓ እውን እንተኾነ ገለ ፍሉይነት ዘለዎ ኮይኑ ተሰምዓኒ። መሓዙተይ ንድራር ናብ ገዛ ክዕድም ጀመርኩ። ሓደ ሓደ ግዜ ሰብኣየይ ዝዓደገልና ዋይን ብሓደ እንሰትየሉ እዋናት እውን ነይሩ እዩ። እቲ ናይ ብሓቂ ምንባር ይነብር ነበርኩ። ወለደይ ዘበርከቱለይ ዝዓበየ ህያብ ንዓይ ናብዚ ዓለም ምምጽኦም ዘይኮነስ ንዘይፈልጦ ስለ ዘመርዓውኒ ነበረ። ሓደ ምሸት ኣነን ሰብኣየይን ብሓደ ንሰትየሉ ኣብ ዝነበርና እንታይ ክኸውን ከም ዝደሊ ሓተተኒ። ጸሓፊት ክኸውን እየ ዝደሊ። ሕሹኽ በልክዎ። ኣብ ገጹ ዝረኣኽዎ ስምዒት ብዋጋ ክትመን ዝከኣል ኣይነበረን። ንሓዋሩ ክርስዖ ዘይክእል ስምዒት። ክንድኡ ተሓጒሱ ርእየዮ ይፈልጥ ኣይነበርኩን። ኣብ ውሽጢ ኣዒንቱ ንብዓት ቋጺሩ ምንባሩ ርግጸኛ ነበርኩ። ሓሲበዮ ዘይፈልጥ እኳ እንተነበረ፣ ንሱ እውን ጸሓፋይ ናይ ምዃን ሓያል ጥሙሕ ነይርዎ። ብሰንኪ ጻዕቂ ስራሕ ከማልኦ ኣይከኣልኩን። ክንዲ ክልቴና ኮይንኪ ክትጽሕፊ ትኽእሊ። ሓዘንን ክምስታን ብዘፈራርቓ ክምስታ ኣሰንዩ ሓተተኒ። ክገብራ ዝኽእል ነገር እንተ ነይራ፣ ርእሰይ ምንቕናቕ ጥራይ ነበረት። ኣብታ ምሸት ከም ሕሱም ኣምሪረ በኸኹ። ድምጸይ ንኸይስማዕ ገጸይ ብመተርኣስ ሸፊነ ኣፈይ ዓበስኩ። ስለምንታይ ከምኡ ይገብር ነይረ ኣይተረድኣንን። ግን ወይ ጭጪ ዝብል ስምዒት ካብ ውሽጠይ ይደፍኣኒ ነበረ። ኣብቲ ማዕጾ ጽላሎት ረኣኹ። ንሱ እዩ ኣብኡ ደው ኢሉ ይዕዘበኒ ነበረ። ናብኡ ተንሲኤ ብምኻድ ሰዓምክዎ። እንደገና ሓቒፈ ሰዓምክዎ። ናብ ዓራት ወጢጠዮ ኸድኩ። "ርግጸኛ ዲኺ? ዋይን ከይኮን ከምኡ ዝገብረኪ ዘሎ?" ሓተተኒ። "ንስኻኸ ርግጸኛ ዲኻ? ሕቡእ ግብረ ሰዶመኛ ኣይኮንካን?" ዓይነይ ውሪሕሪሕ እናበልኩ መለስኩሉ። "እተረጋግጽሉ እዋን እናቐረበ እዩ።" ሰሓቐኒ። ጸኒሑ ናብ ዓራት ደርበየኒ እሞ ክዳውንተይ እናውጽአ ክስዕመኒ ጀመረ። ከምኡ ምባለይ ዘይልሙድ ነይሩ ክኸውን ይኽእል፣ ግን ክብሎ ነይሩኒ። ዝእውደኒ ነገር ዘለዎ ኮይኑ ተሰምዓኒ። ብኣእዳዉ ሒዘ ከም ዘቋርጽ ድሕሪ ምግባር፣ "ቅድሚ ዝኾነ ነገር ምጅማርና ድንግል ከም ዘይኮንኩ ክትፈልጥ ደልየካ ኣለኹ።" ኣእዳዉ ጸግ ድሕሪ ምባል፣ "ኣነ ኸኣ ኤድስ ኣለኒ ክትብልኒ መሲሉኒ ነይሩ።" ሰሓቕኩ። ብሓይሊ ኣጥቢቐ ብምሕቋፍ ሰዓምክዎ። ኩሉ ፈጸምናዮ። ድሕሪ 3 ወርሕን ፈረቓን ንመጀመርታ ግዜ ምስ በዓል ቤተይ ርክብ ፈጸምኩ። ብርግጽ ከኣ ከምቲ ዝበሎ ነበረ። ኣብታ ዝቐጸለት ንግሆ ምስ ተበራበርኩ፣ ኣብ ጎነይ ሰላም ሰፊንዎ ደቂሱ ረኸብክዎ። ልዕሊ ዝኾነ እዋን ብዛዕባ ሓደ ነገር ኣብታ ሽዓ ግዜ ርግጸኛ ኮንኩ። ዳየሪየይ ብምውጻእ ናብታ ብሰማያዊ ቀለም "ንዘይፈልጦ ተመርዕየ" ኢለ ጽሒፈላ ዝነበርኩ ገጽ ገንጸልኩ። ጸላም ብርዒ ብምልዓል ምስኡ ኸኣ "ኣብ ፍቕሪ ወደቕኩ" ኢለ መላእኩላ። ናይ ብሓቂ ኣብ ዓሚቕ ፍቕሪ ጥሒለ ነበርኩ። ክምስ ብምባል ዝኣተኹሉ መብጽዓ ክትግብር ወሰንኩ። ክጽሕፍ ምዃነይ ይፈልጥ ነይረ። ዘይፈለጥክዎ እንተ ነይሩ ብዛዕባ እንታይ ከም ዝጽሕፍ እዩ። ሕጂ ግን ፈሊጠ። ብዛዕባናየ ክጽሕፍ ነይሩኒ። ተዛዘመ።